ሰላም። ሎሚ ኸኣ ፍልይ ዝበለ ኣርእስቲ ሒዘልኩም መጽየ። ንሱ ኸኣ እንታይ እዩ? ኣብ ዝተፈላለያ ሃገራት ንነብር ኣለና። ገለ ብዋዒ፣ ገለ ቁሪ፣ ዝተፈላለየ ነገራት ማለት እዩ። ሕክምና ዘይንኸይድ ከኣ ብዙሓት ኢና። ሰብ ከኣ እንዳረኣኻዮ ሎሚ፣ ኦ፣ ጥዑይ ኣሎ እንዳልካዮ ሞይቱ ብልኻ፣ ወይ ሕክምና ኣትዩ ቀልጥፍ ርዳእ ብልኻ። ስለዚ ካብኡ ተበጊሰ እንታይ እዩ ዝኸውን ዘሎ? ስፖርት ዘይምስራሕ ድዩ ወይስ ቫይታሚናት ድዩ ጎዲልና ኢለ ገሚተ። ብዓብዩ ኩሉ ምሎ እንዲቲ መግቢ እውን ተበኪሉ እንድዩ። ግን ገለ እስከ ኣብቲ ናይ ቫይታሚናት ንነብስና ዝድልየና ክንርኢ ንሎሚ ቁሩብ ዳህሲሰ ኣለኹ። ዝተፈላለዩ ቫይታሚናት ማለት እዩ። ጠቓሚ ክኸውን ተስፋ እገብር። ኩሉ ግዜ ከኣ ነቕርቦ ብዝመስለና እንድዩ። ግን እዚ ናይ ሎሚ ካብ ሕክምና ዝተመርኮሰ እዩ። ስለዚ ጽን ኢልኩም ክትሰምዑኒ ተስፋ እገብር። ኣብዛ ቪድዮ ኩሉ ግልጺ እዩ ማለት እዩ። ኣብ ክረምቲ ጸሓይ ዳርጋ ኣብ ዘይትርእየሉ እዋን ንቪታሚናትካ ተወሳኺ ኣቓልቦ ምሃብ ኣገዳሲ እዩ። ካብቲ ልሙድ ንላዕሊ ድኻም ክስምዓካ ወይ ብጽልምት ዝበለ ስምዒት ክትሳቐ ትኽእል ኢኻ። ብርግጽ ክረምታዊ ብሉዝ ክኸውን ይኽእል እዩ ወይ ጽልምት ዝበለ ማለት እዩ። ግን ኣመጋግባኻ ጥራይ ክኸውን ይኽእል ድዩ? ኣገደስቲ ሕጽረት ቪታሚንን ማዕድናትን ምልክታቶምን ሓደ ብሓደ ክንሪኦም ኢና ማለት እዩ። ቁጽሪ 1 ሰሪዐ ዘለኹ እንታይ? ቫይታሚን ዲ። ድኻም ክስምዓካ ይኽእል እዩ ወይ ከዓ ይኽእል ድዩ? ብቃንዛ ጭዋዳታት ትሳቐ ዲኻ? ሽዑ ሕጽረት ቪታሚን ዲ ጠንቂ ክኸውን ይኽእል እዩ። ብቐንዱ ነዚ ቫይታሚን ብጸሓይ ብርሃን ኢኻ ትረኽቦ። ኣብ ዝሑል ሃገርና ወይ ኣብ ዝሑል ሃገር ንቕመጥ እንተ ሃሊና፣ ሓደ ሓደ ግዜ ብድሆ ይኸውን እዩ። ኣብቲ ዘይቲ ዘለዎ ዓሳ፣ እንቃቑሖ እውን ቫይታሚን ዲ ክትረክብ ትኽእል ኢኻ። ብዙሕ እንተይወጺኻ ግን መመላእታ ዘየድሊ ኣይኮነን ማለት እዩ። ብዙሕ ጸሓይ የድልየካ። ከም ዓሳን፣ ዘይቲ ዓሳን እንቃቑሖ ገለ መሳሊ ግን ይሕግዘካ ማለት እዩ። ጸሓይ ግን ኣዝዩ የገድስ ማለት እዩ። ቫይታሚን B12። ቫይታሚን B12 ንምፍራይ ደምካን ብግቡእ ኣሰራርሓ ሓንጎልን ነርቭታት ይሕግዞም። ጽቡቕ ንኽሰርሑ ሓንጎልካ ማለት እዩ። ንኽዝክር ይኹን ኩሉ ሙሉ ማለት እዩ። ናይዚ ሕጽረት ምጭብባጥ፣ ምትኳርን ምዝካርን ምጽጋም፣ ድኻምን ምድንዛዝን ከስዕብ ይኽእል። ብፍላይ ቬጂተርያን፣ ቬጋን ነዚ ተወሳኺ ኣቓልቦ ክገብርሉ ይግባእ። ሓምሊ ጥራይ ዝበልዑ ሰባት ማለት እዩ። ምኽንያቱ እዚ ቫይታሚን ብቐንዱ ኣብ ፍርያት እንስሳታት ከም ስጋ፣ ዓሳ፣ ጸባ፣ እንቃቑሖን ስለ ዝርከብ ማለት እዩ። ማግኔዥዩም ከኣ ኣሎ ብሳልሳይ ደረጃ። ማግኔዥዩም ንኣካላትካ ኣገዳሲ ማዕድን እዩ። ምኽንያቱ ጭዋዳታትካ፣ ነርቭታትካ፣ ደረጃ ጸቕጥኻን ሚዛናዊ ይገብሮ። ምልክታት ሕጽረት ማግኔዥዩም ካብ ጸቕጢ፣ ሕዱር ድኻምን ጭንቀትን ክሳብ ሕማም ርእሲ፣ ጥርዓን መዓንጣ፣ ህርመት ልብን ኣዝዩ ዝተፈለየ እዩ። ብቐንዱ ማግኔዥዩም ኣብ ጸሊም ቆጽሊ ዘለዎም ኣሕምልቲ፣ ፍረታት ወይ ፍረታት ዘርኢ ዘለዎም፣ ጸሊም ቸኮላታ፣ ፍረታት ጣፍን ፍርያት ሶያን እኽልን ክትረኽቦ እውን ትኽእል ኢኻ። ኣብ ራብዓይ ዘሎ ሓጺን እዩ፣ ወይ ኣይሮን እዮም ዝብሎ ብእንግሊሽ ተጋግየ። ድኻምን ምድንጋርን ይስምዓካ እዩ። ብተወሳኺ ፍሕሹው ክትመስል። ሕጽረት ሓጺን ገበነኛ ወይ ገበነኛ እኮ ይበሃል ብትግርኛ ከምዚ፣ I don't know፣ ከምዚ ገለ ነገር ደሓን ክገልጻ ክፍትን እየ። ጠንቂ ክኸውን ይኽእል እዩ ማለት እዩ ንምባል እዩ። እቲ ማዕድን ደምካ ኦክስጅን ንክጓዓዝ ይሕግዘካ፣ ጸዓትን ብርሃንን ንክህልወካ ይሕግዝ። ጽቡቕ ኣጋጣሚ ኮይኑ ኣካላትካ እኹል ነዚ ንጥረ ነገር ይዕቅቦ። ምስ ነዊሕ ኣካላዊ ጻዕሪ ወይ ደም ምጥፋእ ግን ሕጽረት ሓጺን ናይ ምፍጣር ሓደጋ ኣሎ። እኹል ሓጺን ንምርካብ እኹል ፍርያት ከም ስጋ፣ ዓሳ፣ ደርሆ፣ ኣሕምልትን ባንን ምብላዕ ኣገዳሲ ይኸውን ማለት እዩ። ኣብ ድሕሪኡ ወይ ሓምሻይ ደረጃ ሰሪዕናዮ ዘለና ካልሲየም እዩ። ካልሲየም ድልዱል ኣዕጽምቲ ከም ዝህልወካ ይገብር። እዚ ጥራይ ግን ኣይኮነን። እዚ ማዕድን ንልብኻ፣ ጭዋዳታትን ስርዓት ነርቭኻን እውን ኣገዳሲ እዩ። ሕጽረት ካልሲየም ብኡ ንብኡ ኣየስተብህልን እዩ። ወይ ኣይተስተብህልን ኢኻ ማለት እዩ። ኣብ ነዊሕ ግዜ ግን ኣዕጽምትኻ ዝያዳ ከም ዝስበር ክገብሮ ይኽእል። ብዙሕ ናይ ኣዕጽምቲ ቃንዛ ገለ ይገብረልካ፣ ብፍላይ ስፖርት ትገብር ተኾንካ። ናይ ነዊሕ ክሳይ እውን ጸገም ኣለዎ። ብፍላይ ቁሪ ክኸውን ከሎ እንተ ቃንዛ ሕሚካ ነይሩ ይመጸካ እዩ። ሕጂ ካልሲየም ብቐንዱ ኣብ ፍርያት ጸባ ስለ ዝርከብ፣ ላክቶስ ዘይጻወሩ ሰባት ተወሳኺ ጥንቃቐ ክገብሩ ኣለዎም። ሕማም ዘለዎም ሰባት ክምርመሩ ኣለዎም ማለት እዩ። ጽቡቕ ኣጋጣሚ ኮይኑ፣ ካብ ከም ዕምባባ ቆሎን ብሮኮሊን ዝኣመሰሉ ኣሕምልቲ፣ ካብ ከም ኣልሞንድን ሃዘልን ዝኣመሰሉ ፍረታት ወይ እዚ እኹል እንተዘይኮይኑ ካብ መመላእታታት እውን ክትረኽቦ ትኽእል ኢኻ። እኹል ቪታሚን ዲ ንምርካብ በዚ መንገዲ እዚ ድማ ኣመጋግባኻ ብኡ መሰረት ከተመዓራርዮ ትኽእል። ቀውዕን ክረምትን ቀስ ብቐስ ግን ከኣ ብርግጽ ይቐርብ ኣሎ። እዚ ማለት ድማ ኣብ ጸሓይ ዝጸንሕ ግዜ ኣዝዩ ዝወሓደ ማለት እዩ። ውሑድ ሰዓታት ጸሓይ ምጽናሕ ነቲ ጽቡቕ ናይ ሓጋይ ጸጉርኻ ስምዒትካን ይጸልዎ ጥራይ ዘይኮነስ ውሑድ ቫይታሚን ዲ ከም እተፍሪ እውን ክገብረካ ይኽእል እዩ። ጽቡቕ ኣጋጣሚ ኮይኑ፣ ይቕሬታ፣ ነዚ ቪታሚን ካብ ኣመጋግባኻ ንምርካብ ብዙሕ ጥዑምን ጥዕና ዘለዎ መገድታት ኣሎ። ኣብዚ ዓንቀጽ ከመይ ከም ዝኾነ ክንሪኦ ኢና ማለት እዩ። ድልዱል ኣዕጽምትን ኣስናንን ይድግፍ። ድልዱል ኣዕጽምትን ኣስናንን ይድግፍ ማለት እዩ። እንታይ እዚ? ካልስዮም ማለት እዩ። እኹል ቪታሚን ምርካብ ኣገዳሲ እዩ። ቪታሚናት ኣብ ዝተፈላለዩ ስራሕቲ ኣካላት ኣበርክቶ ይገብሩ። ንኣብነት ቫይታሚን ዲ ኣብ ኣዕጽምትኻ ዝርከብ ምምጣጥ ካልሲ ምውስኽን ንጽኑዓት ኣስናን ኣገዳሲ እዩ። ካብዚ ንላዕሊ ግን ኣሎ። ቫይታሚን ዲ ንናይ ምክልኻል ዓቕምኻ እውን ይድግፍ። እዚ ድማ ኣብ ጸልማት ኣዋርሕ ጽቡቕ እዩ፣ ወይ ኣብ ዊንተር ሓጋይ ማለት እዩ፣ ኣብ ቁሪ እዋን ማለት እዩ። ቫይታሚን ዲ ኣብ ኣመጋግባኻ። ጸሓይ እታ ዝበለጸት ምንጪ ቫይታሚን ዲ እኳ እንተኾነት፣ ጽቡቕ ኣጋጣሚ ኮይኑ ብኣመጋግባኻ ትረኽቦ እትኽእለሉ መንገዲ እውን ኣሎ። ብፍላይ ዘይቲ ዘለዎም ዓሳታት ከም ሳልሞን፣ ሄሪንግ፣ ማክረልን ጽቡቕ ምንጪ ናይዚ ቪታሚን እዮም። እንቃቑሖን ስጋን እውን ቫይታሚን ዲ ዘለዎም እንተኾነ ግን ቁሩብ ብውሑድ መጠን ማለት እዩ። ጽቡቕ ኣጋጣሚ ኮይኑ ንቬጂተርያንን ቬጋንን ዝኾኑ ኣማራጺታት እውን ኣሎ። ንኣብነት ማርጋሪን፣ ትሑት ስብሒ ዘለዎም ማርጋሪን፣ ፍርያት ምጥሓን ምጥሓን መብዛሕትኡ ግዜ ተወሳኺ ቪታሚን ዲ ኣለዎም። እዚ ድማ ብፍላይ ጸሓይ ውሑድ ግዜ እንተደሪቓ ኣመጋግባኻ ንምዕቃብ ክሕግዘካ ይኽእል እዩ። ብተወሳኺ ቫይታሚን ዲ ብሓፈሻ ኣብ መዓልቲ ካብ 15 ክሳብ 30 ደቓይቕ ኣብ ጸሓይ ምጽናሕ እኹል ቫይታሚን ዲ ከም እተፍሪ ንምርግጋጽ እኹል እዩ። ኣካላትካ ነቲ ኣብ እዋን ሓጋይ ዘፍረኻዮ ልዕሊ ዓቐን ቪታሚን ዲ ኩነታት ኣየር ዝሑልን ጸልማትን ምስ ዝኸውን እውን ይዕቅቦ። እዚ ክሳብ ክንደይ ጠቓሚ እዩ? ገለ ሰባት ካብቲ ኣብ መግቢ ወይ ብርሃን ጸሓይ ክረኽብዎ ዝኽእሉ ንላዕሊ ቪታሚናት ዲ የድልዮም ማለት እዩ። ብፍላይ ኣብ ጸለምቲ ወይ ኣባና ሕብረተሰብ ኣመና ቫይታሚን ዲ የድልየና ማለት እዩ። ነዞም ጉጅለታት መመላእታ ንዕዘብ ማለት እዩ። ዝኾነ ጸሊም ወይ ጸሊም ቆርበት ዘለዎ ሰብ ኣብ መዓልቲ 10 ማይክሮግራም የድልዮ። ልዕሊ 50 ዓመት ዝዕድሚአን ደቂ ኣንስትዮ 10 ማይክሮግራም ኣብ መዓልቲ የድልየን። ኩሉ ዕድሚኡ 70 ዓመትን ልዕሊኡን ከዓ 20 ማይክሮግራም ኣብ መዓልቲ የድልዮ። ነብሰ ጾራት ደቂ ኣንስትዮ 10 ማይክሮግራም ኣብ መዓልቲ የድልየን። ክሳብ 4 ዓመት ዝዕድሚኦም ህጻናት 10 ማይክሮግራም ኣብ መዓልቲ የድልዮም። ዝኾነ ሰብ ኣብ ጸሓይ ብዙሕ ግዜ ዘይሐልፍ ወይ ብመዓልቲ ቆርበቱ ዝሽፈን 10 ማይክሮግራም የድልዮ ማለት እዩ። ስለዚ ከምዚ ይመስል ነይሩ። ሕጽር ኣቢለ ኣቕሪበዮ። እንታይ ንምዃን እዩ ማለት እዩ፣ ከምዚ መብርሂ ንምሃብ እዩ። ብዛዕባ እቲ ቫይታሚናት ዘሎ እንታይ እቲ ጠንቂ ንምባል እዩ። ስፖርት ምግባር ከዓ ኣገዳሲ እዩ። ኣብ ዝመጽእ ቪድዮ እኳ ክንደየናይ ከይዝርጋሓልኩም ብዛዕባ ስፖርት፣ ምኽንያቱ እቲ ግዜ እውን ሓጽርና እዩ። ግን ብሓፈሻ ንጥዕናና ባዕልና እንተተኸላኺልና ዝሓሸ ኮይኑ ይስምዓኒ። ብፍላይ ኣብዚ ምዕቡል ዓለም ዘለና ምስቲ ንምገቦ መግቢ ስለ ዘይሰማማዕ ማለት እዩ። ጥዑይ ኣይኮነን ካብ ዝኸኩን ስለ ንገዝኦ ዝበዝሕ እዋን። ስለዚ ዕሹግ ክሳብ ዝኾነ ዝተመረዘ እዩ። ስለዚ ንነዊሕ እዋን ክጸንሕ ኢሎም እዮም ካብ ክሰርሕዎ ከለዉ ብኦሪጂናል ኣይኮነን ዝመጸና። ስለዚ ቁሩብ ጥንቅቕ ክንብል ጽቡቕ እዩ። ብፍላይ እቲ ክንበልዖ ከዓ ክሳብ መዓስ ይጸንሕ እቲ ዕለት ክሳብ መወዳእታ ይነጽንሓዮ። ብሓድሽ ተበላዕኻዮ ጽቡቕ እዩ። ወይ ከዓ ኣብቲ ሕርሻታት መሳሊ ባዕልኻ ኣብ ገዛኻ መግቢ ክትሰርሕ ተመራጺ እዩ ማለት እዩ። ሎሚ እዚ ይመስል። ኣብ ዝመጽእ ዝሓሸ ቪድዮ ከቕርብ ተስፋ ይገብር። ክሳብ ሽዑ ድሓን ኩኑ።